ስለዚ ሎማዓንቲ እግዚኣብሔር ዝምህረና እንታይ እዩ? ብዛዕባ ኣብቲ ከውሒ ደው በሉ። ኣብ ምንታይ ደው በሉ? ኣብ ከውሒ ደው በሉ ዝብል። ኣብ ከውሒ ደው ዘይብል ኣማኒ ብማዕበል ክውሰድ ናይ ግድን እዩ። ብማዕበል ክትውሰድ ናይ ግድን እዩ። ኣብ ከውሒ ጥራይ እዩ ኣማኒ ደው ክብል ዘለዎ። እዚ ከውሒ እዚ መጽሓፍ ቅዱስ መን እዩ ንዝብል መጀመርያ ክንርኢ ኢና። እግዚኣብሔር ይመስገን ይኹን። ኣብ ብሉይ ኪዳን እግዚኣብሔር ካብቲ ሓደ ዝጽውዐሉ ስም ወይ ከዓ መጸውዒ ከውሒ ዝብል እዩ። እስከ ከውሒ በሉ። ከውሒ ዝብል እዩ። እግዚኣብሔር ይመስገን። ብብዙሕ መንገድታት ገይሩ እግዚኣብሔር ከውሒ ምዃኑ ኣብ መጽሓፍ ቅዱስ ኣንቢርዎ ኣሎ። እግዚኣብሔር ከውሒ እዩ። እዘን ኣርባዕተ ኣድራጋ ክህበኩም እየ፣ ክነንብብ ኢና። ድሓር ከዓ መወዳእታ መዛዘሚ መታን ክጠቕማኒ ኣይትረስዕወን። ብሓንሳብ ኮይና ክነንብብ ኢና። ኢሳያስ 44 ቁጥሪ 8፣ ብጀካይ ዶ ኣምላኽ ኣሎ እዩ፣ ካልእ ከውሒ የልቦን፣ ገለ እኳ ኣይፈልጥን እዩ። እግዚኣብሔር ተብላ ኣሎ፣ ብጀካይ ከውሒ የልቦን፣ ካልእ እውን ኣይፈልጥን እየ፣ ወላ ሓደ ከውሒ ዝበሃል የለን። ብዘይካ እግዚኣብሔር ከውሒ የለን። ሕራይ ብሩኻት፣ ከውሒ ዝበሃል የለን። ከውሒ እንተኾይኑ እግዚኣብሔር ጥራይ ክኸውን ዘለዎ። ካልኣይ፣ ቀዳማይ ሳሙኤል ምዕራፍ 2 ቁጥሪ 2፣ ሳሙኤል እንታይ ኢልዎ? ብጀካኻ ካልእ የልቦን እሞ፣ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ከዓ የልቦን እዩ። እግዚኣብሔር ሲ ብየልቦን ወዲእዎ። የለን ገጽካ ጠዊኻ ተስፋ ጌርካ ደው ትብለሉ ከውሒ ኣብዚ ምድሪ ወላ ሓደ የለን። ፍልጠት ይኹን፣ ትምህርቲ ይኹን፣ ስራሕ ይኹን፣ ገንዘብ ይኹን፣ ፋሚሊ ይኹን፣ ሃገር ይኹን ከውሒ ዝበሃል የለን። ኩሉ ሰልሚ እዩ ሒዝካ ዝኸይድ። ማዕበል መጺኡ፣ ኩነታት መጺኡ ጠጠው ኣየብለካን እዩ። ስራሕካ ጠጠው ኣየብለካ፣ ገንዘብካ ጠጠው ኣየብለካ፣ ስድራኻ ጠጠው ኣየብሉኻ፣ ዘለኻዮ መንግስቲ ጠጠው ኣየብለካ፣ ኤውሮፓ ጠጠው ኣየብለካ፣ UN ጠጠው ኣየብለካ። ጠጠው ዘብለካ እቲ ከውሒ ዝኾነ እንኮ እግዚኣብሔር ጥራይ እዩ። ኣማኒ እዚ ከውሒ እዚ ደው ክብል ኣለዎ እዩ ዝብሎ እግዚኣብሔር ሕጂ። ሳልሳይ፣ ካልኣይ ሳሙኤል ምዕራፍ 22 ቁጥሪ 32፣ ብጀካኻ እግዚኣብሔር ሲ ኣምላኽ መን፣ ብጀካ እግዚኣብሔር ሲ ኣምላኽ መን እዩ? ብጀካ ኣምላኽና ኸ ከውሒ መን እዩ? ኢሉ መጽሓፍ ቅዱስ። እዘን ኩለን ደምጻኹኩም ወላ ሓደ ከውሒ ከም ዘየለ እየ ዝነግረኩም ዘለኹ። ከውሒ ዝበሃል ኣብ ኣእምሮኹም እንድሕር ካሊእ ኣለልኩም፣ ምስ እግዚኣብሔር ኣብ ሓጢኣት ትኣትዉ ኣለኹም። ናይ እግዚኣብሔር ስም፣ ናይ እግዚኣብሔር ኣይደንቲቲ፣ ናይ እግዚኣብሔር መግለጺ መንነቱ ንኻሊእ ይወሃብ ስለ ዘሎ፣ ከውሒ ካሊእ ኣሎ ዝብል ኣብ ሓሳብኩም ከይመጽእ። ኣነ ጥራይ እየ የልቦን ወዲዋ እግዚኣብሔር። ገጽኩም መሊስኩም ሲ ደው ክብለሉ፣ ደው ከብለኒ ክእል እዚ፣ ስታንድ ክገብረኒ ክእል እዚ ትብልዎ ከውሒ የለን። ብመሰረቱ ናብ ካሊእ ምጥማት ሲ ንእግዚኣብሔር ሸም እዩ። ራብዓይ፣ መዝሙር ዳዊት ምዕራፍ 18 ቁጥሪ 31፣ ብዘይ እግዚኣብሔር እሞ መን እዩ ኣምላኽ? ብዘይ ኣምላኽና ኸ መን እዩ ከውሒ? ኢሉ። ሎሚ ብከውሒ ጥራይ ኢና ክንምልእ። ስለዚ ካባይን ካባኻትኩምን ዝናወጽ እንድሕር ሃልዩ፣ ማዕበል መጸ፣ ነገራት መጸ፣ ኩነታት መጺኡ ዝናወጽ ሃልዩ ዘይነበረኩም ኣብዚ ከውሒ እዚ ደው ስለ ዘይብልና። ብናብራ ግደፍዎ፣ ቻለንጅ ኣሎ፣ ሕራይ ንበሎ። ልዕሊ ኩሉ ብክርስትና ከይተረፈ ዝዓበየ ቻለንጅ ኣሎ። ናበይ ገጽካ ኢኻ መብድሕሪ? ክትሃድም ኣይኮንካን፣ ክትርሕቕ ኣይኮንካን። ኣብዚ ከውሒ ደው ኢልካ ግን ማዕበል እንዳሃለወ ከሎ፣ ነገራት እንዳሃለወ ከሎ ስቴብል ትኸውን፣ ትረግእ፣ ትሃድእ። ስለዚ እንታይ እብል ኣለኹ? ብዘይካ እግዚኣብሔር ከውሒ ዝበሃል የልቦን። እዚኣ መጀመርያ እግዚኣብሔር ኣብ ልብና ክስምራ ይደሊ ኣሎ። ኣብ ልብና ክሓትማ ዝደልየ ዘሎ ብዘይካ እግዚኣብሔር ከውሒ ዝበሃል የልቦን። ኣምላኽ ይመስገን። እዚ ከውሒ ዝብል እግዚኣብሔር እምበኣር ምስ ሓደ ሓደ ናይ ኣምላኽ ሰባት ናይ እስራኤልን ምሳና እናተሓሒዝና ብሰለስቲኡ መልክዕ ክረኤና ማለት እዩ። ኣምላኽ ይመስገን። ቀዳማይ ኣብ ዘፍጥረት ምዕራፍ 49 ቁጽሪ 24 ከይድኩም ተሪኹም ንእግዚኣብሔር እንታይ ኢልዎ ኣሎ? ከውሒ እስራኤል ይበሃል። እስኪ እግዚኣብሔር ከውሒ ይበሉ። እግዚኣብሔር ሲ ከውሒ እስራኤል ተባሂሉ ይጽዋዕ። ዘፍጥረት 49 ቁጽሪ 24። ከውሒ እስራኤል። እስራኤል ሓንቲ ነገር እዩ ክፈልጥ ዘለዎ፣ እግዚኣብሔር ከውሑ ምዃኑ። ኣብ እግዚኣብሔር ዝኾነ ከውሒ ደው ተዘይሉ፣ ኣብ ከባቢኡ ዘሎ ነገስታት፣ መንግስታት ብምሉአን ንምርኮ ዋላ ሒዞም ክኸዱ ይኽእሉ እዮም። ኣብ እግዚኣብሔር ኣብቲ ከውሑ ዝኾነ ደው ተይሉ እስራኤል ግን ከም ሃገር ደው ክብል ይኽእል እዩ። ኣሜን። ካብዚ ከውሒ ግን ርሕቕ ተልካ፣ ኣብዚ ከውሒ እዚ ደው ተዘልካ፣ ኣብ ካልኦት፣ ኣሃ፣ ኢሉ እግዚኣብሔር ንንጉስ ጸድቅያስ ደገለ፣ ነቦታትካ ካብ ግብፂ ውፅአዮምስ፣ ሕጂ ኸዓ ኣብ ግብፂ እምበኣር ክትእመን ጀሚርካ፣ ተናግፎም እኳ ክርእየ ኢልዎም፣ ወሲዶምዎ። ካብቲ ከውሒ ዝኾነ እግዚኣብሔር ወፂኦም ናብ ግብፂ ስለ ዝጠመቱ ተወሲዶም። ከም ውሕጅ። ዋላ ሓደ ዝረድእ የለን፣ ዝድግፍ የለን፣ ዘድሕን የለን። ሎሚ ነግረኩም ኣለኹ፣ ኣብቲ ከውሒ ደው ንበል። ከውሒ እግዚኣብሔር ጥራይ እዩ። የሱስ ጎይታ እዩ። ስለዚ ከውሒ እስራኤል ተባሂሉ ናይ ዳዊት ነገር ከዓ ክነግረኩም። ብፍላይ ዳዊት ሓደ ቁሩብ ደቃይቅ ክዛረብ ኣለኹ። መዝሙር ዳዊት ምዕራፍ 18 ቁፅሪ 46 ከይድኩም ተሪኹሞ፣ እግዚኣብሔር ህያው እዩ። እግዚኣብሔር እንታይ እዩ? እግዚኣብሔር ህያው እዩ። ከውሐይ ብሩኽ ይኹን እዩ። ኣምላኽ ምንጋፈይ ልዕል ይበል። መዝሙር ምሽ ኣለኹም ሓቀይ? መዝሙር ኣለኹም? እግዚኣብሔር ህያው እዩ። ከውሐይ ብሩኽ ይኹን። ምሽ? ኣምላኽ ምንጋፈይ ልዕል ይበል ዝብል መዝሙር ኣላ። እግዚኣብሔር ህያው እዩ። ድሓር እንታይ ኢልዎ ዳዊት? ከውሐይ ብሩኽ ይኹን ኢልዎ። ከውሐይ። ወረዳ ካልእስ ከውሒ ልበይ ኢልዎ። ውይ ዳዊት እኮ። ስምዓ። ከውሒ ልበይ ኢልዎ። እግዚኣብሔር ከውሒ እዩ። ከውሐይ ብሩኽ ይኹን ኢልዎ። ይባርኾ ኣሎ። ደው ዘበለኒ እኮ ንሱ እዩ። ካብ ባዕቲ ናብ ባዕቲ፣ ካብ ምድረ በዳ ናብ ምድረ በዳ፣ ናብ ፍልስጤም፣ ናብ ዝሓሰቦ ክሃድም ከሎ ኣብቲ ሰዓት እቲ እግዚኣብሔር ጥራይ ከውሒ ነይሩ ናቱ። ከውሑስ እግዚኣብሔር ጥራይ ይፈልጣ እዩ ዳዊት። ባይ ዘ ወይ፣ ንእግረ መገዲ ክነግረኩም፣ ከውሒ ክብል ከለኹ ሓንትን ሓንትን እያ ገላፂት ንዓኣ። ናይ እግዚኣብሔር ምድሓን ማለት እዩ። ብኸመይ መንገዲ ናይ እግዚኣብሔር ምድሓን ጌርኩም ንርእዩ? ኩላታ ከውሒ ኢልኩም እንድሕር ኣብ ባይብል ፅሒፍኩም፣ ምስአን ተታሒዘን ዘለዋ ብሙሉአን እተን ቃላት ሓደ ሓደ ዝረኸብኩም ክነግረኩም እየ። ምጽናዕ፣ ምንጋፍ፣ ጸግዒ፣ መዕቆቢ፣ ደገፍ፣ ዘይምንዋጽ፣ መሕደሪ፣ ልዕል መበሊ፣ መጎስ ዝብል ብምሉኡ ምስተን ከውሒ ተታሒዙ ኣሎ። ስለዚ ዳዊት ከውሐይ ክብል ከሎ እዚ ብምሉኡ ሲ፣ እዚ ረድኤት እዚ ካብ እግዚኣብሔር ኣለኒ ይብል ኣሎ። ከውሐይ ክትብል ከለኻ፣ ትጸንዕ። ከውሐይ ክትብል ከለኻ እግዚኣብሔር የጽንዐካ። ማዕበላት ክትብል ከሎ ደው። ኣሚንካ ካብ ልብኻ ሲ እግዚኣብሔር ንዓይ ከውሐይ ጥራይ በል። በኣምሓርኛ እንታይ? ኣለት እንታይ እዩ ኣምሓርኛ? ኣለት። ኣለት ማለት? ኣዎ። ኣለት። የሱስ ጎይታ እዩ። ስለዚ ምንጋፍ ጸግዒ ይኾነካ፣ መዕቆቢ ይኾነካ፣ መሕደሪ ይኾነካ፣ ደገፍ ይኾነካ፣ መጎስ ይኾነካ፣ ልዕልና ይኾነካ። እዚ ብምሉኡ ሲ ዳዊት ብብዝሒ ተዛረበ እዩ። ከውሐይ፣ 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 ከውሐይ። ምስ ሃደመ፣ ኢማጂን፣ ንዳዊት ኣብ ሽግር፣ ኣብ መከራ ዘውደቐቶ እንታይ እያ? ትፈልጡ ዲኹም? ኣብ ውግእ ከይዱ ብዙሓት ተዓዊቱ ምስ መጸ፣ ወዘራዝር እስራኤል ዘሚረናሉ፣ ደሪፈናሉ። ሳኦል ሽሑ፣ ዳዊት፣ እልፉ ኢለን ምስ ኣበላ፣ ኦይ፣ እዚ ኣብ መንግስቲ እናተሪፋቶ ከጥፍኦ ኣለኒ እዚ። ሓወይ፣ ሓደ ክውደስ ከሎ፣ ሓደ ክምስገን ከሎ ገለ፣ በቃ፣ ኣይትቕናእ። ፓስተር ክምስገን ከሎ ኣይትቕናእ። ጎይታ ይባረኽ። እዚ ዳዊት ተናኢዱ ሲ፣ እዚ ደኣ ፖዚሽን ጥራይ እናተሪፋቶ ዘላ። ክውቃዕ ኣለዎ እዚ። በረኻ፣ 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 በረኻ። ካብ ባዕቲ ናብ ባዕቲ። ካብ ምድረ በዳ ናብ ምድረ በዳ። ኣብኡ ግን መጽሓፍ ቅዱስ እንታይ ኣለና? ሓንቲ ጥቕሲ ክነግረኩም። ኣየንብባን እየ፣ ነዋሕ ስለዝኾነ። ካልኣይ ሳሙኤል ምዕራፍ 22 ብምሉእ እንተሪእኹሞ መዝሙር ዳዊት እያ ትብል። ካልኣይ ሳሙኤል ኢለኩም ኣለኹ። መዝሙር ዳዊት፣ ዳዊት ዝዘመረሉ መዝሙር ትብል። እንታይ ኮይኑ ዘሚሩ ክገርመኩም እዩ። ክትጅምር ኮላ እንታይ ትብል? እግዚኣብሔር ካብ ኩሎም ጸላእቱን ካብ ሳኦልን ምስ ኣድሓኖ ዝዘመሮ መዝሙር እያ ትብል። ኣብዚ ከውሒ እዚ ደው ኢልካ ካብ ጸላእትኻ፣ ካብ ዝረአን ዘይረአን እግዚኣብሔር ከድሕነካ እዩ። ዘሚሩ። መዝሙር ክጅምር ከሎ ዘውፅኣ መጀመርያ እግዚኣብሔር ከውሐይ ኢሉ። ኣይገርመኩም? ኣንታ ከውሐይ በል፣ እግዚኣብሔር ከድሕነካ እዩ። ኣሜን። ከውሐይ በል፣ እግዚኣብሔር ከውሐይ እዩ። ኣምላኽ ይመስገን። ስለዚ እምበኣር ካብ ባዕቲ ናብ ባዕቲ፣ ካብ ምድረ በዳ ናብ ምድረ በዳ ዝኹሉ እናኸደ ከሎ መጨረሻ ሃዲሙ ናብ ኣኪሽ ዝበሃል ንጉስ ናብ ጋት ምስ ከደ ኣብኡ ረኺብዎ። ካብቶም ኣህዛብ እዩ እቲ ኣኪሽ። ርኽብ ኣቢልዎስ ንሱ ረኸቦ መጀመርያ እቲ ንጉስ። እቶም ሰባት ረኺቦሞ። ተሰሚዓ ጸኒሓ እታ ዳዊት ዝተደረፈትሉ ደርፊ። ኣብ እዝኖም መጺኣቶም። ሪኦሞ፣ ሪኦም ምስ ኣበልዎ፣ እውይ፣ እዚ ደኣ እቲ ሳኦል ሽሑ ዳዊት እልፉ ተባሃለ። ኣይዙን ድዩ? ፖ፣ ናይ ውግእ ሰብ መጺኡ ናብ ቦታና ኢሎም ንንጉስ ከይዶም ሕሹኽ ኢሎሞ። እዚ ተደሪፉሉ እዩ። ብጣዕሚ ናይ ውግእ ሰብ እዩ። ውሁይ፣ ተደሪፉሉ፣ ፕራክቲካሊ ሲ ተራእዩ ሰብ እዚ። ሰሊና፣ ሰሊና፣ ስለያ ጌርና ደርፊ ከማን ኣለዎ መግለጺ ንዕኡ። እንታይ ዝብል? ሳኦል ሽሑ ዳዊት እልፉ ኣዋልድ ኩለን የሩሳሌም ደሪፈናሉ። ዳዊት ሓደጋ ከም ትመጾ ፈሊጡ ሽዑ። ሓደጋ ከም ትመጾ ፈሊጡ፣ ዋይ፣ ናይ ዳዊት ሲስተም እግዚኣብሔር ዝሃቦ ጥበብ ኣብ ከይዱ እንታይ ገይሩ? ኢማጂን ከምዚ ከማይ ከይመስለኩም ናይ ኮርዳ ጭሕሚ። ኣብዚ ዝበጽሕና ከተማ። ልዛይ በዚ፣ ልዛይ፣ ልዛይ በዚ ከምዚ ኢሉ ይወጽእ። ንጉስ ዳዊት እዩ። ገና ከይነገስ ከሎ ይብሎ ከሎ፣ ካብ ሳኦል ክሃድም ከሎ፣ ልዛይ በዚ ጀበብ ይብል ልዛይ፣ ነዚ ማዕጾ ከይዱ፣ ሓንፈር ከምዚ ገይሩ፣ ይሓኮ ከምዚ ገይሩ። እስኪ እንታይ ከይግጠም እኮ እዩ። እታ ደርፊ መጺኣ እንድያ ተነጊሩ እኮ እዩ። ሕጂ እቲ ኣኪሽ ወይ ክቐትሎ እዩ ወይ ትሕቲ ባርያ ክገብሮ እዩ። ልዛይ በዚ፣ ኢማጂን ዳዊት ንጉስ። በዚ ልዛይ እናምጸኻ ከም ጽሉል ኮይኑ ኣክት ገይሩ ተዋሲኡ ማለት እዩ። ነዚ ማዕጾ ሲ ከምዚ ገይሩ ብጽፍሪ ሓኮ። ናብ ንጉስ ኣኪሽ ከይዶም። ኣብ ዓደይ ኣነሲ ጽሉላት ዶ ውሒዶም እዮም ጽሉል ተምጽሎ ኢልዎም። ጽሉል ተምጽሎይሲ ኣብ ዓደይ ዶ ጽሉላት ውሒዶም እዮም ኣነ። ዳዊት ከኣ ከማይ ቀጺልዋ እታ ጽሉል ምምሳል። ያላ ንጉስ ኢልዎም። እማ፣ እታ ደርፊ ዝተባህለት ንሱ ምዃኑ ስለ ግን ሳምቲንግ ዳዊት ግን እንታይ ዓይነት ሰብ እዩ ዘሎ? ሓያል ሰብ ምዃኑ ናይ ውግእ ሰብ እዩ። እግዚኣብሔር ምስኡ ዘሎ ሰብ እዩ። ኣሜን። መቸም ከም ጽሉል ከይሩ ወጺዋ። እግዚኣብሔር ከድሕኖ ስለ ደለየ እዩ። ኣነ ዝገረመኒ ድሓር ካብዚ ንጉስ ኣኪሽ ምስ ከደስ ዝረኸብዎ ሰባት መን እዮም ረኺቦሞ? ነብሶም ዝተጨነቐት ጭኑቓት ሰባት። ዕዳ ዝበዝሖም፣ ዕዳ ዘለዎም እዮም ፓስተር። ነብሶም ዝተመረረት ሰባት ረኺቦሞ። ክንደይ ይኾኑ? ክንደይ ይኾኑ? 400 በቃ ሰራዊት ኣኺሉ። እዞም ሰባት እዚኣቶም እንተረኺቦምኻ የለኻን። ጭኑቓት እዮም። ናይ ስዊድ ባንክ ዕዳ ኣለዎም። ነብሶም ዝተመረረት እያ መጽሓፍ ቅዱስ። ዕዳ ዝመልኦም እዮም ኢሉ መጽሓፍ ቅዱስ። ሓቂ ድያ? ከማይ እያ መጽሓፍ? ብሮስ ከማይ እያ። ነብሶም ዝተጨነቐት፣ ዕዳ ዘለዎም፣ ዝተመረረት 400 በቃ እሱ መርሒኦም ኮይኑ፣ እዚኦም ክረኽቡኻ ከለዉ ምትር ምትር እዮም ዝብሉኻ፣ ኣይገድፉኻን እዮም። ህይወቶም ናይ ጭንቀት እዩ። ከመይ ገይሩ ወረቀ ሒዝዎም ሃደዱ? ንሕና እኮ ጉዳይ ኣሊና ኢና ኩና ምግልጋል ናብ ዘለና። እዚኦም ግን ጭንቀት ኣለዎም፣ ዝተመረሩ እዮም፣ ዕዳ ኣለዎም፣ ግን ምስ ዳዊት ጠጠው ኢሎም። ደፈና ናይ ባዕልና ኣይበሉ። ተፈሪሑ ዳዊት። የሱስ ጎይታ እዩ። ኣሜን። ስለዚ ዳዊት ከውሐይ እዩ። ዳዊት ከውሐይ ኢሉ እዚ ኩሉ ሰጊርዎ። ጎይታ ይባረኽ። ኣሜን። ኣምላኽ ተመስገን ይኹን። ካሊእ ክንርኢ ኢና። ደቂ እስራኤል ከኣ ንርአ። ደቂ እስራኤል ካብ ምድረ በዳ፣ ካብ ግብፂ ምስ ወፁ፣ እግዚኣብሔር መጽሓፍ ቅዱስ እንታይ ይብለና? 10 ትእዛዛት ሪኦም ኣለኹም? ክትጅምር ኮላ እንታይ እያ ትብል? ኣነ እግዚኣብሔር ኣምላኽካ ካብ ግብፂ ካብ ምድሪ ባርነት ዘውፀኩኻ ኣነ እየ ኢሉ ብድሕሪኣ ትእዛዝ ሓደ ክልተ እናበለ ኸይዱ። ኣማልኽቲ ኣይትግበር። ባይ ዘ ወይ ምስልን ስእልን ከምኡ ዝኣመሰለ ኣስማት እናፀዋዕኻ፣ ትገብር ድሕር ኮንካ ካብ ግብፂ ወፅኻን ካብ ምድሪ ባርነት ኣይወፅኻን ማለት ምልክት እዩ። ምስልን ስእልን ዝገብር ሰብ ካብ ምድሪ ባርነት ዘይወፅእ ጥራይ እዩ። ካብ ምድሪ ባርነት እንድሕር ወፂኡ ሓደ ሰብ ምስልን ስእልን ከይትገብሩ። ስለዚ ኣብ ከባቢና ዝግበር ምስልን ስእልን ናይ ምንታይ ምልክት የኩምኒ? ካብ ባርነት ከም ዘይወፀኻ ምልክት እዩ። ካብ ባርነት ዝወፀ ሰብ እንድሕር ኮይኑ ግን እግዚኣብሔር መንፈስ እዩ፣ ብሓቅን ብመንፈስን ከዓ ይስገደሉ። ኣሜን። ኢየሱስ ጌታ እዩ። ስለዚ እምበኣር ወፂኦም፣ ካብ ግብፂ ወፂኦም ክልተ ወርሒ ገይሮም፣ ፓስተር፣ ወርሕን 15 መዓልትን ወረ ዝብል ወፂኦምስ ምጉርምራም ጀሚሮም። ይሄ እንታይ ደሊኹም? ማይ። ማይ ስኢንና ኢሎሞ። መብዛሕትኡ እዚኣ ምናልባት ብኸመይ ትፈልጥዋ እንድዒ ክነግረኩም እየ ኣነ ግን። ምናልባት ከምዚ ኣነ ከምኡ ምርዳእ ስለ ዘይነበረኒ፣ ንስኻትኩም ከዓ ከመይ ምርዳእ ኣለኩም ኣይፈልጥን። ማይ ሃበና ምስ በልዎ፣ ኣብ ልዕሊ ሙሴ እዮም ኣጉረምሪሞም፣ ኣብ ልዕሊ እግዚኣብሔር እዮም ኣጉረምሪሞም። ባይ ዘ ወይ ክነግረኩም፣ ዘጉረምርም ኣማኒ ኣብ ከውሒ ደው ኣይብልን። ተጉረምርም እንተኾንካ ኣብቲ ከውሒ ደው በል ዝብለካ ዘሎ እግዚኣብሔር ደው ምባል ኣይፍቀድን ንመጉረምረሚ። ምጉርምራም እንታይ ማለት እዩ? ከምኡ ይኮነ ምጉርምራም እኮ። ምጉርምራም ማለት ወርድስ ቃላት ዝወፅእ ኣሎ። እቲ ዝወፅእ ካብ ኣፍካ ቃላት ናይ እግዚኣብሔር ዕብየት፣ ናይ እግዚኣብሔር ከኣልነት፣ ናይ እግዚኣብሔር ሓይሊ ገዲፍካ ናይ ኩነታት፣ ናይ ነገራት ዕብየት እንድሕር ተዕብዮ ኮንካ ናትካ ሃርድሽፕ ዝገጠመካ ቻለንጅስ ምሕላፍ ዝኣበየካ ናቱ ሰማይ ንእግዚኣብሔር ከዓ ዕብየቱን ከኣልነቱን ሓይሉን ትውክልቱን ዳውን ተጌርካዮ መጉረምረም ኢኻ። ኖ። ሓሙሽተ ዓይነት ምጉርምራም ኣሎ። ሓሙሽተ ዓይነት ክነግረኩም እየ። ኣበይ እንተለኹም፣ ተዘየለኹም ከዓ ጎይታ ይባረክ። ኣበይ ኣለኹ? ሓሙሽተ ዓይነት ምጉርምራም ክነግረኩም ዶ? መጀመርያ መጉረምረሚ ኣብ ገዛ ርእሱ ዘጉረምርም ኣሎ። ኣብ ገዛ ርእሱ፣ ኣብ ገዛ ህይወቱ። ስኡ ኢለ በቃ ሰኣን መምሃራይ፣ ስኡ ኢለ ሰኣን ከምዚኣ ንባሃራይ፣ ስኡ ኢለ ከምዚኣ እንታይ በቃ። ብዛዕባ ገዛ ርእሱ እዩ። ስንፍንኡ ገለ ግዜ ድዩ፣ ዕድል ድዩ ስኢኑ ገለ ምታት ብዝኾነ መንገዲ ብስንፍና ድዩ ዝሓልፋ እንተ ኮይና ግን እንዳምፀልሰን፣ "ኣይ፣ ስኡ ኢለ፣ ኣነ ሰኣን ከምዚኣ ንባሃራይ፣ በቃ ስኡ ኢለ፣ እንታይ እዩ፣ እንታይ እዩ፣ ስኡ ኢለ፣ ንሰናይ ተመርዓኹ እኮ ባዕለይ እየ ጠነቀ፣ እንታይ እዩ?" ኢለ። ዋላ ነቲ ሓዳር እኮ። ናይ ካሊእ ምናልባት ናይ ሰናይ ግን ኣይፈርስን እዩ። ኦሮማይ ኣቲኻ ውፃኢ እያ፣ ዝወሳድካ እያ። ትብል ትብል በቃ፣ ምሳእ ዘጉረምርም ኣሎ ፓስተር። ንሰባት ከዓ ዘጉረምርም ከዓ ኣሎ። ንዝኾነ ሰብ፣ ንሓው፣ ንሓፍቲ፣ ንኣገልጋሊ ብዘየገድስ መጉረምረም ከዓ ኣሎ። ብሰንኮም፣ ብሰንካ፣ ብሰንኩ፣ ብሰንኮም፣ ብሰንከይ ዝብል ወላ ሓደ የለን። ካባይ ጀሚርኩም። ሎሚ ግን ቀይርዋ፣ ብሰንከይ ስበሉ። ተወዲኣ። ኣብዚ ቤተክርስትያን ዘሎ ፕሮብሌም፣ እስኻ እውን ዓሻራ ኣለካ። Yes. ጽቡቕ እንተኾይኑ ከዓ ዓሻራ ኣለካ። Yes. ብሰንኮም፣ ብሰንካ፣ ብሰንኪ፣ ብሰንኩ። ኖ፣ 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 ኖ። ብሰንከይ ኢልካ ጀምር እሞ በቃ። ብሰንኮም ምባል ውፅኢት ኣየምፅእን። ዳዊት ንሙሴ እንታይ እሞ፣ "ብሰንክኻ ካብ ግብፂ ወፂና፣ ማይ ስኢንና፣ ኣብታ ቁራዕ ሓሚምና በልዕና፣ ንዕኦም እናተገዛእና ምሓሸና ነይሩ፣ ብሰንክኻ እንታ?" ንሙሴ እኮ እዩ። "ሰሚዐ ኣለኹ እዚ ህዝቢ" ኢልዎ እግዚኣብሔር ከዓ። "ተሃገሮም እዚኣቶም" ኢልዎ። "ንዓ ደሓን፣ ንዕኡ ሰሚዐ ኣለኹ። ሓንቲ ነገር ግበር" ኢልዎ። "እሂ፣ ኪድ ነቶም ዓበይቲ እስራኤል ኣክቦም እሞ ናብቲ ከውሒ ሆሬብ ውሰዶም። ኣብቲ ከውሒ ሽዑ፣ ነቲ ከውሒ ውቕዓዮ" ኢልዎ። እስኪ ነቲ ከውሒ ውቕዓዮ በሉ። ነቲ ከውሒ ውቕዓዮ። ሽዑ እቲ ከውሒ ማይ ክበካ ኢልዎ። ኣምፂኦም ከዓ ሙሴ ከዓ ኣላቶም ድያ ውሽጢ ሓሪቑ ኣሎ እንዲ። መፂኡ ኢሉ ኣብቲ ከውሒ ተኣከቡ በሉ፣ ዓበይቲ ተኣከቡ እስኪ ኢልዎም። ዓለወኛ ኢልዎም። ነዚ ከውሒ ጧ፣ ጧ ኣቢልዎ። ሃሪሙ ከውሒ ማይ ሂብዎ። እዚ ኣብ ዘጸኣት ምዕራፍ 17፣ 5ን 6ን ኣለኩም። ነቲ ማይ፣ ነቲ ከውሒ ውቕዓዮ ኢልዎ እግዚኣብሔር። ካልኣይቲ ኸኣ ፍልይ ዝበለት ክነግረኩም እየ። ዘኍልቍ ምዕራፍ 20 ካብ 8 ክሳብ 11 ኸኣ እንደገና። ኣብዚኣ ኸኣ እግዚኣብሔር እንታይ ኢልዎ? ነቲ ከውሒ ተዛረቦ። ሓንቲ ይኮነን እብለኩም ኣለኹ። ነቲ ከውሒ ውቕዓዮ ኣብ ከረን ሆሬብ እዩ። ነቲ ከውሒ ተዛረቦ ግን ኣብ ቃዴስ እዩ። ብውሑድ ናይ 40 ዓመት ፍልልይ ኣለዎ። ዳርጋ ከነኣን ክኣትዉ ከለዉ እዩ። እቲ ኸኣ ክልተ ወርሒ ካብ ግብፂ ምስ ወፁ ዘጋጠመ እዩ። ሓደ ይኮነን ክልቲኡ። ኣነ ቅድም ከምኡ ዝመስለኒ ነይሩ። ክልተ ግዜ ነቲ ከውሒ ሓንሳብ ህረሞ ተባሂሉ፣ ሓንሳብ ከኣ ተዛረቦ እዩ ተባሂሉ። መንፈሱ ግን ዕገርጊሮሞ ስለ ዘለዉ ሙሴ ከም ኣመሉ ከምታ ቀዳመይቲ እንደገና ተዛረቦ ኢልዎ ከሎ ክልተ ግዜ ከኣ ሃሪምዎ ከኣ ነቲ ከውሒ። የለመደች ጣጣ፣ እንታይ ጦጣ ለምደሃል ኣትገባም። ጸለየ፣ ኣትገባም፣ ኣትገባም። ኣብ ቅድሚ ደቂ እስራኤል ስለ ዘይቀደስካኒ ነቨር ኣይትኣቱን። ተደሊኻ ንዓና ብዝኸረን ረእዮ ትወርሶ። ህዝብኻ ኣሕዋትካ ዝወርስዎ ክሳብ ናይ ፈጽማ። ክሳዕ ክንደይ ናይ እግዚኣብሔር ውሳኔ ኣብ ልዕሊ እዚ ናይ ኣምላኽ ሰብ ሙሴ ገጽ ንገጽ ምስ ኣምላኽ ብዛረብ ብግሎሪ ብጋይዳንስ ዝምራሕ ዝነበረ ሰብ ክሳዕ ክንደይ እግዚኣብሔር ጨኪኑሉ ኣይትኣቱን ኢኻ ኢሉስ ካልኣይ ዕድል ንምንታይ ዘይሃቦ ተልኩም ሓንትን ሓንትን እያ። እቲ ዝተሃረመ ከውሒ የሱስ እዩ። ኣብ የሱስ ኣይትዓግብ። ኣብ ሓውኻ ምዕጋብ ኣብ የሱስ ምዕጋብ እዩ። ኣብ ህዝቢ ኣምላኽ ምዕጋብ ኣብ የሱስ ምዕጋብ እዩ። ስለዚ ተዛረቦ ተባሂሉ፣ ተዛረቦ እንድሕር ተባሂሉ ናይ እምነት፣ ብእምነት ኢኻ ትገብሮ። ነዚ ከውሒ እዚ እንድሕር ተዛረቦ ተባሂሉ ክሳዕ ክንደይ ንኣምላኽ ትኣምኖ? ካብዚ ክሕሱ ማይ ትመጽእ ተዛረቦ ኢልዎ። ኣንታ ከውሒ ያላ ማይ ኣምጽእ። ህረሞ፣ ኣትሊስት፣ ህረሞ፣ ኣትሊስት። ኣብታ መጽሓፍ ቅዱስ ነቲ ከውሒ ጨደዶ፣ ማይ ከኣ ወጺእዎ። ነቲ ከውሒ ሰንጠቖ፣ ማይ ከኣ ወጸ ይብል መጽሓፍ ቅዱስ ኣብ ዝተፈላለየ። ብኸቢድ ቃላት እዩ እብለኩም ኣለኹ። ነቲ ከውሒ ማይ ክህቦ እንከሎ ምድረ በዳ ዝተጠቀመሉ እግዚኣብሔር ቃላት ከበድቲ እዩ እብለኩም ኣለኹ። ጨንድሖ እዩ ዝብል፣ ሰንጠቐ እዩ ዝብል መጽሓፍ ቅዱስ። ማይ ከኣ ኣስትይዎም እዩ ዝብል። ክልተ ግዜ ስላ ዝሃረሞ ግን ባቃ ሙሴ እንታይ ከም ትብሉ? ቲባ፣ ቲባ ተባሂሉ። ናይ ኢየሱስ ክርስቶስ ናይ ውዕለት መስቀል ዝኾነ ኢየሱስ ሓንቲ ግዜ እዩ ዝህረም፣ ሓንቲ ግዜ እዩ ዝውጋእ፣ ሓንቲ ግዜ እዩ መስቀል። ክልተ ግዜ ዝበሃል ነገር የለን። ሓንቲ ግዜ ኢኻ በቃ ጣዕ ጠፋዕ ከብሎ ዝግብኦ ነይሩ። ክልተ ግዜ ሃሪምዎ። እግዚኣብሔር ተቆጢዑ። ነበር በተለዎ ኣይትኣቱን ሃሪምዎ። ቀዳማይ ቆሮንጦስ ምዕራፍ 10 ካብ 1 ክሳብ 4 እስከ ነንብባ። እዚኣ ክንብባ ደልየ ኣለኹ። ቀዳማይ ቆሮንጦስ ምዕራፍ 10 ካብ 1 ክሳብ 4 ነንብባ። ብሽም የሱስ ከም ዝብል፣ ኣሕዋተይ ኣቦታት ትሕቲ ደበና ከም ዝነበሩ፣ ኩላቶም እውን ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ። እዚ ብባሕሪ ክሓልፍ ከለዉ ማለት እዩ። ኩላቶም ከኣ እቲ ሓደ መንፈሳዊ ምግቢ በልዑ። እንታይ በሊዖም? መንፈሳዊ ምግቢ በሊዖም ኣብ ምድረ በዳ። እንታይ ዓይነት ምግቢ? መንፈሳዊ ምግቢ። ማና ሲብለኩም ኣለኹ፣ መንፈሳዊ እዩ። ዋው! ባይ ዘ ወይ፣ ማና እንታይ ማለት እዩ? ማና ማለት እኮ እዚ እንታይ እዩ ማለት እዩ። ስለ ዘይፈለጥዎ እኮ ደቂ እስራኤል እዚ እንታይ እዩ ማለት ካልእ ሓንቲ ይብለን እኮ። ምኽንያቱ ሱፐርናቹራል እዩ፣ ካብ ላዕሊ ወሪዱ፣ ካብ ላዕሊ መጺኡ። ዘሪእኻዮ ዝበቁል ኣይኮነ ወይ ኣብ ገለ ገረብ ዝጸንሐካ ኣይኮነ፣ ካብ ላዕሊ ዝወርድ። ስለዚ ተጨኒቖም ተገሪሞም ብእምሮ ክገልጾ ስለ ዘይክእሉ እዚ እንታይ እዩ? ስለዚ ብደቂ እስራኤል ማና ተባሂሉ። ከምዚ ናይ ኣውስትራልያ ምሽ ኣለኩም፣ ኣውስትራልያ ጥራይ ምሽ ካንጋሮ ዘሎ ሓደ ቱሪስት ከይዱ ዝበሃል እኮ ከይዱ ሲ ርኢ ይፈልጥን ከም ዓይነት እንስሳ እዚኣ እንታይ እያ ኢልዎ ንሓደ ኣውስትራልያዊ ካንጋሩ ኢልዎ ከዓ እሱ። እቲ ከዓ ከይዱ ከዓ ካንጋሩ ኢሉ ጽሒፉ ኣሎ። ካንጋሩ ማለት ግን I don't know፣ ኣይፈልጥን እየ ማለት እዩ። እቲ ወዲ እስራኤላዊ እኮ፣ እቲ ኣውስትራልያዊ ኣይፈልጥን እየ ዝብል ዘሎ። መን እያ እዚኣ? እንታይ እያ እዛ እንስሳ እዚኣ? ኣይፈልጣን ዝብል ዘሎ። ብናይ ኣውስትራልያ ቋንቋ ሲ ካንጋሮ ማለት ኣደር ነው፣ በቃ ኣይፈልጥን እየ ማለት እዩ። ሽሙ ዝነግሮ ዘሎ መሲልዎ ከዓ እቲ ቱሪስት ካንጋሮ ኢሉ ከዓ ሂብዋ። ተጠሚቓ ከምኡ ካንጋሮ ትበሃል ኣላ። ማና ከዓ ኢሎም መሊኣቶም። እዚ እንታይ እዩ ማለት እዩ? ግን ሱፐርናቹራል፣ ብናይ እግዚኣብሔር ኢድ፣ ብናይ እግዚኣብሔር ሚራክል ካብ ሰማይ ዝወረደ ማና እዩ። መንፈሳዊ ምግቢ በሊዖም እዩ መጽሓፍ ቅዱስ። ኣልጊቡ እንታይ ይብል ኣሎ? ካብቲ ስዕቦም ዝነበረ መንፈሳዊ መስተ ከዓ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እሞ፣ እቲ ከውሒ እቲ ከዓ መን እዩ? እስኪ ክርስቶስ በሉ። መንፈሳዊ ማና ዝበልዑ፣ መንፈሳዊ ማይ ዝሰተዩ ሲ ካብቲ ዝስዕቦም ዝነበረ ክርስቶስ ከውሒ እዩ። ቅድሚ 4000 ሓቢሉ ኣብ ምድረ በዳ ማይ ዝሰተዩ ሲ ካብ ኢየሱስ እዮም ሰትዮም ኢላኩም ኣሎ መጽሓፍ ቅዱስ። ኢየሱስ ነይሩ ብኡ። ኣለኹም ዶ ምሳይ? ሓንቲ ነገር ክነግረኩም እየ። ዓንተቦይ ሓደ ኣርባዕተ ጥቕሲ ንበልኩም ነይረ፣ ክጅምር ከለኹ። ብዘይካ እግዚኣብሔር ከውሒ የልቦን ዝብል ምሽ? ኣይፈልጥን ኢሉ እግዚኣብሔር ባዕሉ። ከውሒ ኣነ እየ ጥራይ ኢሉ እግዚኣብሔር። ኦኬ። እንድሕር እግዚኣብሔር ከምኡ ኢሉ ኮይኑ፣ ኣብዚ ኸ እንታይ ይብል ኣሎ? መንፈሳዊ ምግቢ በሊዖም፣ መንፈሳዊ መስተ ሰትዮም እዮም። እቲ ዝስዕቦም ዝነበረ ዝሰተይሉ መን እዩ? እቲ ከውሒ እቲ የሱስ እዩ። እሞ የሱስ ከውሒ እንድሕር ኮይኑ፣ እግዚኣብሔር ከዓ ብዘይካ ንሱ ካሊእ ከውሒ እንድሕር ዘየለ፣ የሱስ ኣምላኽ እዩ። ኣሜን። ቀላል። ሓቂ ዶ ሓሶት? እግዚኣብሔር ካሊእ ከውሒ ከይትብል፣ ካሊእ ከውሒ ኣሎ ኢልካ ከይትሓስብ ኢሉ። ዓንተቦይ ምንና ጥቕሲ ምሽ? ኣብዚ ኸ እንታይ ኣሎ? ኣብ ምድረ በዳ ክህረም ከሎ፣ ክህረም ከሎ እሞ ማይ ዝሃቦም ኣብቲ ምድረ በዳ ደስተዮም እቲ ከውሒ እቲ የሱስ ክርስቶስ ይብለኩም ኣሎ መጽሓፍ ቅዱስ ኣብዚ። እሞ የሱስ እንድሕር ኮይኑ እዚ ከውሒ እዚ ሲሞ ኣለኹ፣ የሱስ እግዚኣብሔር፣ የሱስ ኣምላኽ። የሱስ ብማርያም ደኣ ኣምጽኣ እምበር ንማርያም ዘምጽአ ንሱ እዩ። ኣብ ባርነት ዘሎ ሰብ እንታይ ዝገብር? ካብ ማርያም ምውላዱ ጥራይ ዝፈልጥ። ንሕና ግን ካብ ማርያም ምውላዱ ዘይኮነስ ንማርያም ከም ዘምጽኣ ኢና ንፈልጥ። ንስኻ 50 ዓመት ዘይገበርካስ ንኣብርሃም ርእዮ ትብል? ንስኻ ኣብርሃም ርእዮ ትብል ኣለኻ። ኣብርሃም ንዓይ ርእዩኒ ይብለኩም ኣለኹ ኢልኩም እሱ። እስራኤላዊ ደንጎላ ኣይቅደምን እዩ። ዋላ ኣነ እውን እኮ ኣይቅደምን ነይረ እኮ። ደንጎላ ኣይቅደምን ነይረ ንእሽተይ። ኣለዋ እኮ በሳላ ሰናይት። ኣነ ዘይፈቀኽዋ የለን፣ ዘይሃረብኩ የለን። ገለ ኮይኖም ደንጎላ ሓፍ ኣሎ ከዓ ሕማቕ ዝዘርኡልና ቃላላ ምሽ? ጸጋማይ ኢድሲ ናይ ሰይጣን እናበሉ ምሽ? ሕጂ እኮ ተባሂላ ካብ መዚኣ እኮ ሰይጣን ነይርዋ እኮ። ጸጋማይ ኢድ እዛ ሓላይ እንታይ ኢሉ ከም ገለ እንድያ ኢሎም ስለ ዘርኡልና ብሓቂ ድማ ኣምላኽ ለኹም ተደርቤሲ ኳሕ ኣይትስሕብን። ሕጂ ክሪኦ ከለኹ መንፈሳዊ ሰይጣን ኣለዋ እንዲዮም ከይዳ ተኣሲሩና፣ እዚ ፕላስቲክ ተኣሲሩልና፣ ገመድ ተኣሲሩልና፣ ብመኾስ ክንደይ ግዜ ተሃሪመ። ግን የሱስ ጎይታ እዩ። ስለዚ እምበኣር ኣምላኽ ይመስገን፣ የሱስ ክርስቶስ ከውሒ ይብለኩም ኣለኹ። ኣብ ሓድሽ ኪዳን ተዛሪብና ክንውድእ ኢና። ኦኬ። እሞ እዚ የሱስ ክርስቶስ ከውሒ ዝነበረ ኣብ ምድረ በዳ፣ ኣቱም ብሩኻት ትሰምዑ ኣለኹም ምሽ? ኣብ ምድረ በዳስ የሱስ ነይሩ እየ ዝብል ዘለኹ። ዋእ ከይትብሉ እየ ዝነግር ዘለኹ። ኣብ ምድረ በዳሲ ካብቲ ከውሒ ማይ ሰትዮም እዮም፣ መንፈሳዊ ምግቢ በሊዖም እዮም፣ እሱ ኸዓ ማና። ማይ ከኣ ሰትዮም እዮም ካብቲ ከውሒ። እቲ ከውሒ እቲ የሱስ ክርስቶስ እዩ ይብለኩም ኣሎ። እሞ ምድረ በዳ ደኣ ነይሩ ድዩ? እወ ነይሩ የሱስ። የሱስ ተዘይነብር ነይሩ ስላሴ ምሃለወን። የሱስ ኣምላኽ ተዘይከውን ነይሩ ምድሓን ዝበሃል የለን። የሱስ ኣምላኽ ከም ዘይኮነ መጀመርያ ኣብቲ ናይ መጀመርያ ናይ ቤተክርስትያና ዝነበራ ድሕሪ ሃዋርያት ምስ ከዱ ኣምላኽ ኣይኮነን የሱስ ዝበለ መን እዩ መጀመርያ? ኣርዮስ እዩ። ኣንታ ኣርዮስ ዝብለና ዘሎ ኣቕሽቲ እኮ ይጸርፉኻ እኮ። እስኪ ተጸሪፉ ይፈልጥ? ኣነ ጸሪፈ ኣለኹ። ኣንታ ኣርዮስ ገለ ክፉእ ነገር ተሪኦም መስለኒ። ኣርዮስ ናብኒ። ንዓይ ደኣ ብምንታይ ኣርዮስ ኢሎም መሲልኩም? ብዙሕ የብሉን ስለ ዝኾኑ ማዘር ከኣ ጽምብል እዚ እንታይ ናይ ዓመታዊ ወርሓዊ ትገብር እያ። እሶም ኣርዮስ ይብሉኒ፣ ኣነ ኸኣ እታ እንጀራ ክትፍትታ ከሎ ኸኣ የደንጉኻ። ኣንታ ኣርዮስ ቀጥፍ እንዶ። ትፍትፈሎም ሓምሽ መኣዲ። ጌርኩም ኣይትፈልጡን? ክፍትፍት ከሎ ከዓኒ ኣባይ ኣይሓኒ ዝፈድኣና የደንጉየ ስቕ ኢለ ማንካ ጌራ ከምዚ ይገብራ። ከላ፣ ከላ፣ ከላ። ኢድካ ይሰበር ይብለኒ። እንታይ ደኣ ክስበር? ኣይስበርን እዩ። ከም ብረሉ ሰብ ክሓዊ እንዲ ሕጂ። ኣሜን። የሱስ ጌታ እዩ። ኣርዮስ ግን፣ ኣርዮስ የሱስ ኣምላኽ ኣይኮነን እዩ። ክንደይ ታሽሙ መጺኡ። ሓደ ወዲ 20 ዓመት፣ ክንዞም ኣሕዋትና ንኣሽቱ ዘሎ ወዲ 20 ዓመት ዝኸውን፣ የሱስ ኣምላኽ እንድሕር ዘይኮይኑ፣ እግዚኣብሔር ንደቂ ሰባት ኣየድሓንን ኢሉ ዓጺዎ። ምኽንያቱ፣ ሓጢኣት ደቂ ሰባት ክወስድ ፍጡር ዝኽእል ወላ ሓደ የልቦን። የሱስ ኣምላኽ እንድሕር ዘይኮይኑ ኢሉ፣ ካብቶም ሃዋርያት ጀሚሩ ዘምልኽዎ ዝነበሩሲ መንዚሮም ኢና ክንብል ማለት እዩ፣ መንፈሳዊ ምምንዛር ማለት እዩ። ስለዚ የሱስ ኣምላኽ ኢልዎ። ስለዚ ናይ ኣርዮስ ቤላቤሎ ምዃኑ ውዱቕ ተገይሩ። ሕራይ፣ ሰለስተ ነጥቢ ዛይቡ ጉዳይ። እምበኣር እቲ ከውሒ እዚ ኣብ ሓድሽ ኪዳን ዘለና ሰባት መጀመርያ ጎይታና የሱስ ክርስቶስ ንጴጥሮስ እንታይ ኢልዎ? ንማሕበረይ፣ ኣብዚ ከውሒ እዚ እኮ ኢልዎ። ኣብዚ ከውሒ እዚ፣ ባይ ዘ ወይ፣ እቲ ከውሒ ጴጥሮስ ከይትገብርዎ። ጴጥሮስ ጸጸር ተኾይኑ እምበር ከውሒ ክኾን ኣይክእልን። ከውሒ የሱስ እዩ። ንኻሊእ ኣይወሃብን እዩ ከውሒ ብለኩም ኣለኹ። ካቶሊክ ንመን እዮም ዝህብዎ ከውሒ? ንጴጥሮስ። ናይ ካቶሊክ መሰረት እምነት ጳውሎስን ጴጥሮስን እዮም ዝብሉ እኮ። ኪዱ ንበሮማ። ካብቶም ፖፕ ተባሂሎም ተጻሒፎም ዘለዉ ሊስት ዘለዉ ቀዳማይ ጳውሎስን ጴጥሮስን ተጻሒፎም ዘለዉ። ኣብቲ ሊስት ኣብቲ መንደቕ። ኣነ ግን ነገርካ ኣለኹ። መሰረትካ ኢየሱስ እዩ። ኣሜን። መሰረትና ኢየሱስ እዩ። ኣሜን። ጳውሎስ ኣይኮነ፣ ጴጥሮስ ኣይኮነ። መጀመርያ መሰረት ፋውንዴሽን ኦንሊ ኢየሱስ። ስለዚ ማሕበረይ ኣብዚ ከውሒ እዚ ኢሉ። ትፈልጡ እቲ ከውሒ እቲ እንታይ እዩ? እቲ ሰባት መን እዮም ይብሉኒ ምስ በለ፣ ከም ዝብሉኻ፣ ከም ዝብሉኻ፣ ንስኹም ከመይ ትብሉኒ? ጴጥሮስ ተገሊጹ ኣሎ ካብ ላዕሊ፣ ክርስቶስ ወዲ ህያው ኣምላኽ ምስ በሎ፣ ሽዓ ኢየሱስ ኣብዚኣ ማሕበረይ ይሃንጻ ኣለኹ። ማሕበር ዝተሃነጸ ኣብቲ የሱስ ወዲ ኣምላኽ ኮይኑ ዝተገለጸ ኣብኡ እያ ትስረቱ ኣለኹ። ኣሜን። ስለዚ ከውሒ ማለት ማሕበር ማለት እዩ። ስለዚ ኣብዚ ከውሒ ኣነ ንስኻን ደው ኢልና ዘለና። ኣሜን። የሱስ ጎይታ እዩ። ካልኣይቲ ሮሜ ምዕራፍ 9 ከይኩም ተሪኽሞ ቁጽሪ 32 ኣይሁዳውያን ብግብሪ ክጸድቁ ይደልዩ ስለ ዝነበሩ ምዕራፍ 9 ክውዳእ ከሎ ብዛዕባ የሱስ ክዛረብ ከሎ ከውሒ እምኒ መንሳተቲ፣ ከውሒ መዐንቀፊ ኢልዎ። የሱስ ብሕጊ ንዝመጽእ ሰብ ዓንቂፉ ጥዋዕ ይብሎ። ኣለኹም ዶ ምሳይ? ብሕጊ ክጸድቕ ዝደሊ፣ ብሕጊ ናብ ኣምላኽ ክመጽእ ዝደሊ የሱስ ወርትግ መዐንቀፊ እዩ። ብጸጋ ክሰግር ዝደሊ ግን የሱስ ጃም ስገር ይብለካ። ብጸጋ ደሊኻ ስገር፣ በቲ ዝተኸፍለ መስቀል ክሰግር ደሊኻ ጃስት ስገር፣ ሕለፍ። ንዓኻ ኣነ ብሪጅ ይብለካ፣ ንዓኻ መሳገሪ ድልድል እዩ ንዓኻ። ንምንታይ? ብጸጋ ክጸድቕ ንዘለየ፣ ብግብሪ ክጸድቕ ዝደለየ ግን እምኒ መዐንቀፊ፣ ከውሒ መንሳተቲ። ስለቲ በቲ እምኒ፣ በቲ ከውሒ ኣንሳትቲ ወዲቑ በቃ። እስራኤላውያን ክሳብ ሕጂ ወዲቖም ዘለዉ ከምኡ እዮም። የሱስ ከውሒ እዩ፣ መንሳተቲ እዩ ኸዓ፣ ሸተት መበሊ እዩ፣ ጥዋዕ እዩ ዝብለካ። ንመን? እስኪ ንመን ይብለኩም ኣለኹ? ብሕጊ ክጸድቕ ንደሊ ሰብ፣ ብግብሪ ክጸድቕ ዝደሊ ሰብ የሱስ ኩሉ ግዜ ዓንቂፉ የውድቐካ፣ ዓንቂፉ የውድቐካ። ምኽንያቱ ነቲ ውዕለት መስቀል ከንቱ ትገብሮ ስለ ዘለኻ። ብጸጋ ይደሓን እዩ ተልካ ግን፣ ንስኻ ካብ ጸልማት ናብ ብርሃን ስገር፣ ካብ ሞት ናብ ህይወት ስገር፣ ካብ ሓጢኣት ናብ በረኸት ስገር። ይኽመልኩም? የሱስ ከውሒ እዩ። ንዓኻ መስገሪ መዐንቀፊ ይኾን። ሳልሳይ ናይ መወዳእታ እዚኣ ደልየ ኣለኹ። ሳልሳይ ናይ መወዳእታ የሱስ ክርስቶስ ብዛዕባ ከውሒ ሓንቲ ዛሪቡ ኣሎ። እዚኣ ካብ ህይወትና ኸዓ ክትህሉ ዝግባኣ። የሱስ እቲ ነገረይ ሰሚዑ ኢሉ፣ ሓቀይ? ነገረይ ሰሚዑ ዝገብር ንመን ከም ዝመስል ከርእየኩም ንዑ ኢሉ ጸዊዑ ይብል መጽሓፍ ቅዱስ። ኣነ ዝመሃርክዎ፣ ኣነ ዝበልክዎ፣ ኣነ ተዛረብክዎ፣ ኣነ ሰሚዑ ፕራክቲካሊ ኣብ ህይወቱ ዘርእዮ ኣማኒ ንመን ከም ዝመስል ንዑ ከርእየኩም ኢሉ መሰረት ኣዕሚቑ ኣብ ከውሒ ቤቱ ኣብኡ ዝሃንጽ ኢልዎ። ኣብ ከውሒ፣ ኣብቲ ከውሒ፣ ኣብኡ ስታንድ ዘይጌርካ ኣማኒ ምባልካ ውሕስነት የብልካ። ውሕስነትካ ኣብቲ ከውሒ ኣለኻ ዶ? ኣብቲ ከውሒ ደው ክትብል ተኾንካ ከም ኣማኒ ፍልጠት ኣይኮነን፣ ገለ ይኮነ፣ ገለ ይኮነ። ኣብ ቤተ ክርስቲያን ነዊሕ፣ ኣብ ቤት ኣምላኽ ነዊሕ ዘመን ምንባርካ ኣይኮነን። ንስኻ የሱስ ዝበለካስ ኣብ ህይወትካ ትገብሮ ዘለኻ፣ ትለማመዶ ዘለኻ። ኣብ ከውሒ ደው በል። ነገረይ ሰሚዑ ዝገብሮ፣ ኣብ ከውሒ ዝሰረተ ብልህ ሰብኣይ፣ መስተውዓሊ፣ ዊዝደም ዝመልኦ ሰብ ኢሉ በቃ የሱስ። ነገረይ ሰሚዑ እንታይ እሞ የሱስ በሎ፣ ዝሰምዖ ኣይትፋቐርን፣ ኣብ ከውሒ የለኻን፣ ንዓኻ ከውሒ ኣይምልከተካን፣ ንዓይ ከውሒ ኣይምልከተንን እዩ። ምሕረት ኣይትገብርን፣ ኣብ ከውሒ ደው ክትብል ኣይፍቀደካን እዩ። እቲ ከውሒ እቲ ናይ ምሕረት እዩ፣ እቲ ከውሒ እቲ ናይ ፍቕሪ እዩ፣ እቲ ከውሒ እቲ ናይ ሓልዮት እዩ፣ ናይ ድንጋጸ እዩ። ምሕረት ንሓውኻ ንሓፍትኻ ኣቢኻ ኣብ ከውሒ ደው ተበልካ፣ ደው እንደበልካ ዘይነገርካ ማዕበል መጺኡ ይጸርገካ። እቲ ከውሒ እቲ ነገረይ ሰሚዑ ዝበልኩኹም ዝኣዘዝኩኹም ዝገብር ጥራይ እዩ ኣብዚ ከውሒ እዚ ስታንድ ዝገብር ኣማኒ። ኣነ ዝነግረኩም፣ ዝፈለጥና ንፍለጥ፣ ዝበጻሕና ንብጻሕ፣ ዝኽሊ ዝኾንና ኹን፣ ናይ እግዚኣብሔር ጸጋ ኣብ ህይወትና ይሃሉ። እግዚኣብሔር ዝበሎ፣ ጎይታ ዝበሎ፣ ዝኣዘዞ ክሳዕ ኣብ ህይወትና ዘይንለማመዶ ወይ እንድሕር ሓዲግና ሃሊና፣ እዚ ከውሒ እዚ ኣይምልከተካን ኣይምልከተንን። ደው ክትብል ኣይትኽእልን ኢኻ። ምኽንያቱ ነገሩ ሰሚዑ ዝገብር ኣብዚ ከውሒ፣ ነገረይ ሰሚዑ ዘይገብር ግን ኣብ ሓመድ እዩ መጽሓፍ ቅዱስ። የሱስ እናሃለወ ከሎስ ኣብ ሓመድ መሰረት ትገብር? ይመጽእ ሽዑ ኢሉ፣ ዝናብ ይመጽእ፣ ንፋስ ይመጽእ፣ ውሕጅ ካብ ታሕቲ ይመጽእ፣ ተጓሕጒግካ ትኸይድ። ከውሒ ንዓኻ ከውሒ ደው በል፣ ደው በል፣ ኣጆኻ፣ ኣጆኻ፣ ደው በል ኣይብልን የሱስ። ደው ዘብለካ እታ ቅድሚኣ ዘላ፣ እሱ ዝምህረካ፣ እሱ ዝበለካ ትገብር ዶ ኣይትገብር? ናብ ከምኡ ገጽካ ትኸይድ ኣለኻ፣ ትነብር ዶ ኣይትነብርን? ንጸሊ።